ዓይኒ ኣቦኣ። ብመብሪሂት ወልዳይ፣ መበል 12 ክፋል። ውይ፣ ውይ፣ ብርሂንዋ፣ ኣሻብኹም ደኣ ተመሊስኩም። ላይ ደሓን ዲኹም ዓውዓው ዝበልኹም? የሺ ካብቲ ባር ወጺኣ ተጸንበረቶም። ብርሃነ ገጹ ይፈትሖን። ኣንታ ብርሂን፣ ጽባሕ ንግሆ ጣዕሳይ ክወጽኣልካን እዩ። ብህይወት ከለዉ ሰላም በሎም። ኣጣምታኣ ካብ የሺ ናብኡ ልኢኻ ተዛረበት። ነጊረኪ እየ። ሰላመይ ረኺበ ኣለኹ። ሰላመይ ኣይትዝረጉለይ። ናብቲ ባር ገጹ ክስጉም እናጀመረ ተዛረባ። ኪድለይ እንተ ኢልካ ደኣ ይኸደልካ ሕራይ። ግዳ ብርሃነ ሓወይ፣ እዛ ጥቕሲ ቤትካ ክትከውን ኣይትግባእን እያ። ምስ ኣሕዋትካ ምንባር ዘይከኣልካ፣ ጥዑምን ሰናይን ምዃኑ ኣይፈለጥካዮን ዘለኻ። ክሳብ ትፈልጦ ኸኣ እዛ ጥቕሲ ተውረድካያ ይሓይሽ። ኣይተርስሓያ። ብርሃነ ኣየወድኣን። ገዲፍዋ ናብቲ ብመጋረጃ ተፈልዩ ዝነበረ ባር ኣተወ። ሸዊት ክትወጽእ ምስ በለት፣ ኣቲ ናብሻይ ብሱሩ መግቢ ከይለኸፍክን እማ ኣይትኽዳን። በይዛኽን። ብኽዳና ሒዛ ከተጽንሓ ፈተነት የሺ። ክጸንሕ ኣይኮነለይን የሺ። ልቢ ሓወይ ግዳ ኣብ ኢድኪ እያ ዘላ። ናብ ልቡ ክምለስ ሓግዝዮ። በለታ። ጓህን ንብዓትን ሰኒቓ ድማ ናብ መዓስከር ማይ ዓይኒ ገጻ ኣምርሐት። ኣብ ልዕሊ እታ ኣብ ባይታ ዝተዘርግሐት ፍርናሽ፣ ኮቦርታ ኣብ ርእሲ ኮቦርታ ተጎልቢባ፣ ገጻ ጥራይ ኣቐልቂላ፣ ብጎቦ ተጋዲማ ነበረት። ካብታ ክንዲ ፍርቂ ኢዳ ትኸውን MP3 ዝፍኖ ዝነበረ ናይ ኣምሓርኛ ደርፊ እናሰምዐት፣ ካብ ዓለም ኣርሓቐት። ትዝታ ትብል ናይ ጥላሁን ገሰሰን ተፈራ ካሳን ደርፊ ኣብ ውሽጣ ብምእታው፣ ሕቡጭቡጭ ዝብል ስምዒት ንኸእትወላ ትርጉም ምሉእ ግጥማ ምፍላጥ የድልያ ኣይነበረን። ኣብታ ተጋዲማትላ ዝነበረት ፍርናሽ ኮይና፣ በዒንታ ንኹሉ እቲ መሳግርታ ዝድቅስሉ ዝነበሩ ኩርናዓት ተመልከተቶ። በብሓደ ሰብ ወሓደ ከም ዝበሃል፣ እታ ዋዕዋዕታን ሰሓቕን ዘይፍለያ ዝነበረ ገዛ፣ ብጽምዋ ክትውሕጣ ዝተሃንደደት እንክትመስል፣ ብሓንሳእ ሕልምልም በለት። በቲ ዓቕላ ዘጽበበላ ኮቦርታ፣ እናሓንሳብ ምሉእ ነብሳ ክትሽፍኖ፣ እናሓንሳእ ክትቀልዖ ተረባረበት። ማዕበል ደገ ለሽ ኣብ ዝበለሉ፣ ማዕበል ውሽጣ ይግንፍል ነበረ። ኣዒንታ ኣብቲ ድቢ ዝድቅሰሉ ዝነበረ ፍርናሽ ምስ ዓለባ፣ ንነዊሕ ኣይኣለየተንን። ብዘይሕጋዊ መገዲ ንኣዲስ ኣበባ ምስ ከደዩ፣ ኣብታ ገዛ ሰብ ምጉዳል ዝጀመረ። ድቢ ትግራይ ድሕሪ ምስጋሩ፣ ብቐጥታ ንኣዲስ ኣበባ ክኸይድ እኳ መደብ እንተነበሮ፣ ሓንሳእ ህይወት መዓስከር ምስ ዶብ መሳግርቱ ምስ ጠዓሞ ግን፣ ክልተ ዋርሕ ከይተረድኦ ኣሕለፎ። ላግጹን ጭርቃኑን ተሳኢልዋ፣ ሸዊት ፍሽኽ በለት። ብፍላይ ንዮሃና መተሃላልኽታ ብምንባሩ፣ ወግሐ ጸብሐ፣ "ሰብኣይከ ከምዚ እዩ ዝመስል?" እናበለ ከላግጽ ዘከረቶ። ዮሃና ሓንሳእ ክትኮሪ፣ ሓንሳእ ክትስሕቕ እንከላ ሽዑ ኮይኑ ተሰምዓ። 3 ዋርሕ ምስ ገበረት ንኣዲስ ኣበባ ክትከይድ ዘቕረበቶ ምኽንያት ተቐባልነት ስለ ዝረኸበ ክትከይድ እኳ ነቒላ እንተነበረት ንምስጋና ምስ ጓላ ክትጽበ ግን 2 ሳምንታት ኣብቲ መዓስከር ወሰኸት። ብሓባር ድሕሪ 4 ዋርሕ ንኣዲስ ኣበባ ምኻደን ነታ ገዛ ብሓንሳእ ኣቑረራ። ናፍቖታ ምንጪ ደስታ ዝኾነት ራሕቦት ብፍላይ ንሸዊት ምውጻእ ኣበያ። ሰሓቓ፣ ጸያፍ መልሓሳ፣ ደምባዋ ኣካይዳኣ ነናሻዕ እናተሳእለ ተኸኽ ኣበላ። ብጽምዋ ተበሊዓ እንከላ እዩ ድማ እቲ ናይ ምኻድ መደብ ዘይነበሮ ተመስገን ብዘይሕጋዊ መገዲ ንሱዳን ንክኸይድ ላዕልን ታሕትን ክብል ዝጀመረ። ክልተ ደቂ ገዛውቱ ብሊብያ ገይሮም ኤውሮጳ ክኸዱ ብምምዳቦም እዩ ሓቢሮም ክጓዓዙ ወሲኖም። ድሕሪ ገለ ትጽቢት ድማ ምስታ ድሕሪ 2 መዓልታት እትብገስ ናይ ጽዕነት መኪና ተሓቢኦም ሱዳን ክኸዱ ምዃኖም ዘዕለላ። ሸዊት ብሓንሳብ ቁሪ ቁሪ ክስምዓ ጀመረ። ልዕሊ ኩሉ መማጽእታ መመገዶም ክሕዙ ንሳ ግዳ ዝሓዘቶ ዘይብላ ኣይምስዚ ኣይምስቲ ብምትራፋ ፍርሒ ዝርው በላ። ኣብቲ መዓስከር ዘዝመጸ እናተቐበለት ዓመታት ከተሕልፍ ተራእያ። ንዘዝመጸ ስደተኛ ቅድሚ 1፣ 2፣ 3 ዓመታት ዝነበረ ህይወት መዓስከር ከተዘንቱ ተሳኢልዋ ኣብታ ዝነበረታ ጭብጥ በለት። ኣብቲ ዝሑል ኢንተርኔት ኮኔክሽን እትረኽበሉ መዓስከር ዝፈለመቶ ስኮላርሺፕ ንኸተስልጥ ልዕሊ ትጽቢታ ግዜ ክበልዕ ምዃኑ ኣይሰሓተቶን። በቲ ኣፕላይ ዝገበረትሉ ቤት ትምህርቲ ኮይኑ ዝከታተለላ ሰብ ስለ ዝሰኣነት ድማ መሊሱ ተስፋ ቁረጻ። ኣይ ካብ ዘምውቕ ሓዊ፣ ኣይ ካብ ዘስልጥ ፕሮሰስ፣ ኣይ ካብ ዘዘናግዑ መዳቕስቲ፣ ኣይ ካብ ዘጸናንዕ ሰብኣይ። እንታይ እዩ ናተይ ዕድል እዚ? እቲ ቀደም ኣደይ ዕድለኛ ክትብለኒ ዝነበረትሲ ውፅእ ጌጋ ድዩ ኮይኑ? እንታይ ካብ ናይ ኩሉ ሰብ ዕድል ናተይ ጥራይ ጠዋይ? እንታይ ሓጢኣተይ? ምስ ነብሳ መጎተት። ኣይ ካብ ገንዘብ፣ ብውሕዱ ገንዘብ እንተዝነብረንስ ምስ በዓል ተመስገን ምኻድ ዝበለጸት መገዲ እያ ነይራ። ዮሃናን ምስጋናን ምኻድን እናጸመወንስ ሕጂ ኸኣ ተመስገን ከመይ ኢለ ክኽእሎ እየ? ምስዘን ሓደስቲ ዝመጻ ድማ ከምዚ ምስ በዓል ምስጋና ገይረ ዝተወሃሃድክዎ ዝወሃሃድሲ ይመስለንን። ጽምዋ ተሰምዓ። ኣቲ እንታይ ደኣ ሓራስ ምስሊ ኮቦርታ ተደራሪብኪ? ብደገ ጸኒሑ ገዛ ዝኣተወ ተመስገን ተዛረበ። ሸዊት እቲ ኣብ እዛና ተሰኺዑ ዝነበረ ኢርፎን ካብቲ ትሰምዖ ዝነበረት ሙዚቃ ወጻኢ ካልእ ድምፂ ከስምዓ ስለ ዘይተኻእሎ ኣይመለሰትሉን። ተመስገን ነቲ መስምዒ ብምስሓብ፣ "ዮሃና ሰበብ ኣምፅያ፣ እዛ MP3 ገዲፋትልኪ ካብ እትኸይድ ኳ ሸለል ኣዚዝክልና።" ቀለደ። ተሜ፣ በየን በየን ዳ ጸኒሕካ ዘይረኣኹኻ? ስምብድ ኢላ መለሰት። እንታይ ዳ ንበይንኺ? ገዛኸ ደኣ ናበይ ከይዶም? ሓተታ ነቶም ሓደስቲ ዝመጹ መዳቕስቶም ስለ ዘይረኣየ። ቡን ክሰትዩ ከይዶም ኣለዉ መስለኒ። ሓቆም እዮም። ዓራት ጥራይ እንዲኺ ኮንኪ ሸዊታ። ካብዛ ሽመልባ በጺሕኺ ትምለሲ ፈጺምኪ ኢኺ ተቐይርኪ። እዛ ሰሓቕ ዝዓመራ ገዛና ብሓንሳብ እኮ እያ ጸሚያ። በለ ተመስገን ድሕሪ መገሻኣ ዝተቐየረ ባህሪኣ ኣተሓሳሲብዎ። ወሪዱና ኣነ ገዛ ብምልእታ ሓደ ድሕሪ ሓደ ጎዲላ ደኣ ናብ ዝዓመረሎም ክኸዱ እዮም እምበር እንታይ ደኣ። በለት እሞ፣ እንታይ እዋንካ ደኣ ተመሊስካኸ? ከማሲ እየ ምሽ ትብል ነይርካ? ሓተተቶ። ከማሲ እንዲ ሓሲበ ነይረ እሞ፣ ሕጂ እውን ክኸይድ እየ፣ ጀምዓ ጽበዩኒ እዮም ዘለዉ። ቴሌፎን ተደዊሉልኪ ከብጽሓልኪ መጺአ። ድሕሪ 2 ሰዓት ክድውል እየ ኢሉ ኣሎ እቲ ሰብ እሞ፣ ድሮ ክሳብ ዝመጽእ እኳ ፍርቂ ሰዓት ሓሊፉ ክኸውን እዩ። ኣገዳሲ እዩ ዝመስል። ብምባል ሞባይሉ ቀበላ። መን ደኣ ኮይኑ? ሽሙ ነጊርካ? ሓተተቶ። ዝድውለላ ስለ ዘይብላ መን ምዃኑ ክትፈልጥ እናተሸገረት። ሓንሳእ ንምጽላል እትበሃል ኣብ ጅዳ እትቕመጥ ኣሞኣ በታ ቁጽሪ ደዊላትላ ብምንባራ፣ ኣሞይ ምጽላል ዶ ትኸውን? ሓተተቶ። ወዲ እዩ፣ ኣሞኺ ኣይኮነትን። እንደገና ናይ ኣሜሪካ ናምበር እያ። ሸዊት በዛ ቴሌፎን ክትረኽባ ትኽእል ኢኻ እየ ተባሂለ ኢሉኒ። በላ። ሸዊት መን ምዃኑ ክትሓስብ ገዲፋቶ ናብ ሓሳባ ምስ ተዓዝረት ድማ፣ በቃ እሞ፣ ምሳኺ ትኹን ሞባይለይ። ንዓይ ዝደሊ ሰብ ተደዊሉ መልእኽቲ ጽንሕለይ። ብምባል ተመስገን ካብ ሓሳባ ኮሊፉ ገዲፍዋ ናብ ኣዕሩኽቱ ተመልሰ። ሓንቲ መልእኽቲ፣ ዓቕሊ ጽበትን ደስታን፣ ሽግርን ራህዋን፣ እፎይታን ጸበባን ብማዕረ ከተእንግድ ኣጓኒፍዋ ፈልጥ ኣይነበረን። ሓንቲ መልእኽቲ ህይወት ሂባ ትንፋስ ከተሕድግ ሪኣ ኣይትፈልጥን። ሓንቲ መልእኽቲ ጥዕምትን ሕስምትን ክትከውን ኣይረኣየትን። ሓንቲ መልእኽቲ እንተስ ክትሕጎስ እንተስ ክትሓዝን ኣቦኣ ዘፍለጠት ስምዒት ከም እትህብ እያ ትርዳእ። ሽዓ ምሸት ግዳ ፈቲሓ ደስታኣ እተሕድግ መልእኽቲ ደኣ ተቐበለት። ሞባይል ኣብ ኢዳ ምስ ጨበጠት ኣይፈነወታን። እንታይ ከም እትብል፣ እንታይ ከም እትሓስብ ጥፍእ በላ። ክትስሕቕ ድያ ክትበኪ? ከተመስግን ድያ ከተማርር? ኣብ ክልተ ተቐርቀረት። ነታ ኣብ ግዜኣ ረድኤት ዘምጻትላ መልእኽቲ ብትሕቲ መልሓሳ ደጋገመታ። ከም ትጽቢታ ግን ብታሕጓስ ኣይተፈንጨሐትን። ነታ ኣብ ኢዳ ዝነበረት ሞባይል ካብ ጸጋማይ ናብ የማናይ ኢዳ እናመሓላለፈት ሃንደበት ፍሽኽ በለት። ብፍርሒ ዝተጸየቐ ፍሽኽታ። እቲ ዝደወለላ ሰብ ብኣካል ኮነ ብርሑቕ ትፈልጦ ኣይነበረትን። ድሕርታ ምሸት እውን ዘይምፍላጦም ይቕጽል ይኸውን። ድሕሪ ሰላምታ ናብ መልእኽቱ ቅድሚ ምሕላፉ፣ ወዲ ምራጭ ዝበሃል ሰብ ትፈልጥ ተኾይና እዩ ሓቲትዋ። ወዲ ምራጭ ኣብ ዝኽራ በቲ ሳጓ ትፈልጦ ሰብ ይህልዋ ከይከውን እናፈተሸት ንሕቶኡ ብሕቶ መለሰትሉ። ግዳ ኣይረኸበትን። ደዋሊ እውን ነታ ሳጓ ኣይቀየራን። ብጌጋ እዩ ደዊሉ ዝኸውን ኢላ ክትድምድም ክትብል እንከላ እዩ ኸኣ፣ ሰዊት ሓብቱ ነቲ ወዲ ምራጭ ዝበሃል ኣስጋሪ ዶ ኣይኮንክን? ብልዝብ ዝበለ ድምጺ ኣደንዝዝ ኣበላ። ኣኽሊሉ ከስግር እንከሎ ሓቀኛ ስሙ ከም ዘይጥቀም ትፈልጥ እኳ እንተኾነት፣ ወዲ ምራጭ ምስ በላ ግን ቀልጢፉ ኣይተዘከራን። ቅድሚ ምምላሳ ደዋሊ እንታይ ወረ ከስምዓ ምዃኑ ክትግምት ፈተነት። ህዱእ ኣዘራርብኡ ሕማቕ ወረ ዝሕብር ይመስል እኳ እንተዘይነበረ፣ ንውሽጢ ሸዊት ክሕምስ ግን ኣየደንጎዮን። ብዛዕባ ኣኽሊሉ ሓወይ ደኣ እንታይ ወረ እዩ ከስምዓኒ? ሕቶ ምስ ነብሳ ከይወደአት፣ እቲ ዝብላ ክትሰምዖ ስለ ዝተሃንጠየት፣ ሓብቱ ምዃና ሓበረቶ። እቲ ደዋሊ ንመረጋገጺ ዝኸውን ሰለስተ ኣርባዕተ ሕቶታት ምስ ሓተታ፣ ብመልሳ ዝዓገበ መሰለ። ወል፣ ካብ ወዲ ምራጭ እዩ ዘሎኒ መልእኽቲ። ንደቂ ዓርከይ ከስግሮም ገንዘብ ትሕጃ ምሳይ ኣጽኒሖሞ ነይሮም። ወል፣ ታንክ ጋድ ደቂ ዓርከይ ብሰላም ኣትዮም። ሶ፣ እቲ ገንዘብ ከም ጠለብ ወዲ ምራጭ እየ ናባኺ ዝሰዶ ዘለኹ። That's the reason. ተረዲእክኒ? ሸዊት ኣይመለሰትን። ትሰምዖ ዝነበረት ምእማን ሰኣነት። ነታ ቴለፎን ደጋጊማ ጠመተታ። ብሓቂ ናይ ደገ ቁጽሪ እዩ ዝንበብ ዝነበረ። ናይ ብሓቂ ድዩ ገንዘብ መጺእኪ ዝብለኒ ዘሎ? ሕልሚ ድዩ ጋህዲ? ሄሎ፣ ሄሎ፣ ሰዊት ኣለኺ ዶ ምሳይ? ጻውዒት ደዋሊ ካብ ቅልሳ መለሳ። ሄሎ፣ እወ፣ ሰምዓካ ኣለኹ። ኦኬ፣ ሶ፣ እቲ ገንዘብ 3,000 ዶላር እዩ። ናበየናይ ባንክ እየ ክሰደልኪ? ንዓኺ ምቹእ ዝኾነ ባንክ ማለተየ። ሓተታ። ሸዊት እቲ ብዝሒ ገንዘብ መሊሱ ናብ ካልእ ሓሳብ ኣስገራ። ይሓልም ድየ ዘለኹ? ብሓቂ ድየ ኣብዚ ገንዘብ ኣድልዩኒ ዘሎ ግዜ ነዚ መልእኽቲ ዝቕበል ዘለኹ? እንታይ እዩ እዚ? ሕልሚ ድዩ? ሕልሚ እዩ ዝኸውን። እምብዛ እንዶ ቀሊሉ። ሓደ ዘይትፈልጦ ሰብ ደዊሉስ ካብ ሓውኺ ገንዘብ ትቐበሊ? ካብ ኣብ ኤርትራ ዘሎ ሓወይ? ናይ ብሓቂ ድዩ ክንድኡ ገንዘብ ገይሩ ንዓይ ዝሰደለይ ዘሎ? ምእማን ፍጹም ሰኣነት። ሄሎ፣ ሰዊት ኣለኺ ዶ ምሳይ? እቲ ደዋሊ ካብ ሓሳባ ምኹላፍ የደንጉዮ ኣይነበረን። እወ፣ እወ፣ እወ ኣለኹ፣ ኣለኹ። ብኡ ኣቢሉ ከይዓጽዋ ግዲ ሰጊኣ፣ ደጋጊማ ኣብ መስመር ከም ዘላ ሓበረቶ። ሸዊት ነቲ ደዋሊ ምሉእ ሓበሬታኣ ሂባ ምስ ተፋነወቶ፣ ናይ ፈለማ ስምዒታ ብኻልእ ስምዒት ተተክአ። ሓሙሽተ ኣዋርሕ ኮይኑስ ክሳብ ሕጂ ሰብ የስግር ኣሎ?" ዝብል ሓሳባ ንሓጎሳ በለሎ። መልእኽታ ድሕሪ ምቕባላ፣ ኣብ ክልተ ስምዒታት ተቐርቂራ ፍዝዝ በለት። ብብር ዝተሸርፈ 3000 ዶላር ገጽ ካልእ ከይጠመተት፣ ኤውሮጳ ክእትዋ ዝኽእል ብምዃኑ እኳ እንተሐጎሳ፣ ኣኽሊሉ ክሳብ ሽዑ የስግር ምህላው ግን ንውሽጣ ሓመሶ። ረሃጻ ሓዋ ዘምጽኦ ገንዘብ ዓሚኻ ካብ መገዲ ጥፍኣት ዘይተኣልየ ኢላ ምሕሳባ ንባዕሉ ሓጢኣት መሲሉ ጣዕማ። ሓደ ሰብ ንዓለምን ኣምላኽን ክግዛእ ኣይክእልን እዩ። ዝነበበቶ ጽሑፍ ንዓኣ ዝውክል ኮይኑ ተሰምዓ። እንተኾነ ገንዘብ ነጺጋ ኣብ መርገጺኣ ክትጸንዕ ግን ኣይኮነላን። ህይወታ ክትልውጥ ከም ሽዑ ኣይተመነየትን። ህይወት ሓዋ ክትቅይር እውን ከም ሽዑ ኣይበሃገትን። ኣብ ክልተ ድሌታት ተቐርቂራ እኳ እንተነበረት፣ ነቲ ኣብ ኣፍ ደገ ዝኹሕኩሕ ዝነበረ ሽሻይ ክትነጽጎ ግን ኣይኮነላን። ኣብ ምሉእ ህይወታ ወኒናቶ ዘይትፈልጥ ገንዘብ ኣብ ዝባና ተሓንጊጣ፣ ምሉእ ሓጎስ ግን ኣይሃባን። ሓልዮት ተገዳስነት ኣያኣ ንውሽጣ ፈቕፈቖ። "እግዚኣብሔር ምሳኻ ይኹን ኣኽሊሉ ሓወይ። ንዓይ ደኣ ሰቲርካኒ፣ ኣናጊፍካኒ። ንዓኻ ደኣ እምበር።" ገዝኣ ምስ በጽሐት፣ ናብ ባይታ ፍግም ኢላ ናብ ምስጋናን ንስሓን ኣተወት። ተመስገን ንሱዳን ከይከደ እንከሎ መልእኽተይ ምቕባላ ሓደ ካብቲ ዘሐጎሳ እዩ ዝነበረ። ካብ ሱዳን፣ ሊብያ፣ ባሕርን ኤውሮጳን ሓደ ዝዓይነቱ መደብ ስለ ዝነበሮም፣ ምስኡ ምጉዓዝ ንጭንቂ መገዳ ዘፋኹሰላ ኮይኑ ተሰምዓ። እንተኾነ፣ እቲ ምስታ ንሱዳን እትኸይድ ኣይሱዚ ሓቢኡ ክወስዶም ዝተሰማምዖም ደላላይ፣ ንተመስገን ምስ ክልተ ኣዕሩኽቱ ጥራይ ክወስዶም ከም ዝኽእል ምስ ኣፍለጦም ግን ፍዝዝ በለት። እቲ ደላላይ እንተስ ኣብ ክልተ ምብጻሕ ኣብዚሑ ክኸስብ ደልዩ፣ እንተስ ኣብ ሓንቲ ኣይሱዚ ኣርባዕተ ሰባት ምጽዓን ዘይከኣል ኮይንዎ፣ ሓሳቡ ክቕይር ኣይከኣለን። ሸዊት ኣብ ጉዕዞኣ እትፈልጦ ሰብ ምስኣ እንተዝነብር ድፍረት ከም ዝህባ ኣይተጠራጠረትን። እንተኾነ፣ መዋእላ ኣብ ሰብ ተመርኲሳ ክትነብር ኣሰልከያ። ሓንሳእ ፊዮሪ፣ ሓንሳእ ኣኽሊሉ፣ ሕጂ ድማ ተመስገን እናበለት ጸግዒ ካልእ ሰብ ኮይና ክትከይድ ኣረብረባ። ብኻልእ ሰብ ተጎልቢባ ዘይኮነስ፣ ተቢዓ ንጉዕዞኣ ክትገጥሞ ምስ ነብሳ ወሰነት። ሱዳን ምስጋር ደኣ ኣየናይ ኮይኑ? ኣጻምእ ምድረ በዳን ባሕርን ክሰግር እናሓሰብኩስ፣ በዚ ክደሃል የብለይን። ክትተባባዕ ጀመረት። ደሓን በቃ፣ ንስኹም ሕለፉ። ኣነ ብድሕሪ እዚኣ ምስ ትመጽእ ኣይሱዚ ክመጽእ እየ። መዓስ እያ እሞ ዘላ? ሓተተቶ ነቲ ደላላይ። ድሕሪ ክልተ ሰሙን ትኸይድ ኣላ መኪና። ምሳኣ ክሰደኪ እኽእል እየ። ጽባሕ፣ ድሕሪ ጽባሕ ከ የላን? የላን። ተመስገን ምስ ኣዕሩኽቱ ክኸይድ ደልዩ እኳ እንተነበረ፣ ንሸዊት ክገድፋ ግን ነብሱ ምግባር ኣበዮ። በቃ ደሓን፣ ኣነ ተሪፈ ኣለኹ። ምሳኺ ክኸይድ እዩ" ድማ በላ። "ብሓቂ? የቐንየለይ ወደይ።" ንነብሳ ከተትብዕ ከም ዘይጸንሐት ካልኣይ ግዜ እኳ ኣየድገመቶን።